ዕዙዝ ሰላምታና ይብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ረቡዕ 18 ሚያዝያ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። 100,000 ናቕፋ ተሓዲሱ። ሃማደኤ ኣብ ዞባ ዓንሰባ ኣብ ምንቃሕን ምውዳብን ኣበርቲዑ ይሰርሕ ኣሎ። ኣብ ንኡስ ዞባ ሃይኮታ ዓቕምታት ደቂ ኣንስትዮ ንምምዕባል ዘተ ርክብ ተኻይዱ። ስዑድያ ኣብ ሶርያ ሰራዊት ንምውፋር ድልውቲ ከም ዘላ ሓቢራ። ኣብ መንጎ ላዕለዎት ሰብ መዚ ኣሜሪካን ሰሜን ኮርያን ርክባት ክካየድ ምጽንሑ ተገሊጹ። ቤት ጽሕፈት ንግዲ ኣሜሪካ ኣብ ልዕሊ ቻይናዊ ትካል መራኸቢታት ZTE እገዳ ኣጽኒዑ። ማእከል ምንቅስቓስ ኣካላት ስንኩላን ኲናት ብልዕሊ 700,000 ናቕፋ ተሓዲሱ። ሃብቶም ፍረዝጊ ንዘዳለዎ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ሃገራዊ ማሕበር ሓርበኛታት ስንኩላን ኲናት ጨንፈር ጀርመን ብዝገበሮ ኣበርክቶ፣ ኣብ መዓስከር ደንደን ዝርከቡ ሓርበኛታት ስንኩላን ዝጥቀምሉ ማእከል ምንቅስቓስ ኣካላት ብልዕሊ 700,000 ናቕፋ ተሓዲሱ። ኣብቲ ሚኒስትሪ ዕዮን ሰብኣዊ ድሕነትን ወይዘሮ ልኡል ገብረኣብን ሚኒስተር ጥዕና ኣሚና ኑር ሑሴንን ዝተራኸባሉ ናይ ምርኻብ ስነ ስርዓት፣ ምኽትል ኣቦ መንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ ፍስሃየ ተስፋሚካኤል ኣብ ዘስምዖ ቃል፣ እቲ ሓገዝ ኣካል ናይቲ ኣደ ማሕበር ምስ ናይ ወጻኢ ጨናፍሩ ተወሃሂዱ ዘሰላስሎም ዘሎ ንስንኩላን ዝሕግዙ ፕሮጀክትታት ምዃኑ ኣብሪሆም። እቲ ፕሮጀክት ስንኩላን ተጠቀምቲ ናይቲ ብምንቅስቓስ ኣካላት ዝርከብ ጥዕናውን ማሕበራውን ረብሓታት ንምግባሮም ዝዓለመ ምዃኑ ጠቒሱ ድማ፣ ጨንፈር ሽቱትጋርት ንዝገብሮ ዘሎ ጻዕሪ ሞጊሶም። ኣቦ መንበር ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኣብ ሽቱትጋርት ኣቶ ሑሴን ኸሊፋ ንኤሪና ኣብ ዝሃቦ ሓበሬታ፣ እቲ ብገንዘብን ናውትን ዝግበር ምድግጋፍ ዘጠቓልል ፕሮጀክት ኣብ ናይ ፈለማ መድረኹ ከም ዘሎ ጠቒሱ፣ ኣብ መጻኢ ካልእ መደባት ንምትግባር ይንቀሳቐስ ከም ዘሎ ሓቢሮም። ቀንዲ እቲ መበገሲና እቶም ስንኩላን ኮፍ ኢሎም ስለ ዝውዕሉ ብዝያዳ ኣብ ናይ ስራሕና ዓለም ንኽኣትዉ ዝተገብረ ፕሮጀክት መደብ እዩ። እዚ መደብ እዚ ከዓ ካብ ነዊሕ ሒዝናዮ ዝነበርና መደብ እዩ። ማሕበር ስንኩላን ጨንፈር ጀርመን፣ ኩለን ማሕበራት ዘሎ ኣብ ጀርመን፣ ጨንፈር ሃማደኤ ማሕበራት ነቲ ፕሮጀክት ዓዲልናየን። ነዚ ፕሮጀክት ከዓ ብሰናይ ድሌተን ተበጊሰን ኣስታት ሕጂ ኣስታት ክልተ ኮንቴነር ኣእቲና ኣለና ማለት እዩ። እቲ ፕሮጀክት ከዓ ውፅኢት ርኢናዮ። ሕጂ ዘይኮነስ ንቐፃሊ ከዓኒ ኣብ ኩለን ዞባታት ክንገብሮ መደብ ኣለና ማለት እዩ። ናይ ብሓቂ እቲ ኣብኡ ዝነጥፍ ሰብ ህዝቢ መፅእ፣ መንእሰያት መፁ፣ ዓበይቲ መፁ፣ ደቂ ኣንስትዮ መፃ፣ ኣብ ዝኾነ ዞባታት ናትና ብኸምኡ ዝግበር ሓገዝ እዩ። ስለዚ እንታይ እታ ቀንዲ ታርጌት ናትና መንእሰያት፣ መንእሰያት ከዓኒ ናይ ብሓቂ ኣብኡ ዓብዪ ተራ ኣለዎም። ብዘይካዚ ጨናፍር ማሕበር ኣብ ጀርመን፣ ሽወደን፣ ዴንማርክ፣ ሆላንድ፣ ኖርወይ ከምኡውን ኦክላንድ ሕቡራት መንግስታት ኣሜሪካ ኣብ መዓስከር ደንደን ንዝርከብ ስንኩላን ዝግልገልሉ ክሊኒክ ኣስታት 2 ሚልዮን ናቕፋ ወጻኢ ብምግባር ከምኡውን ዓራውትን ሕክምናዊ ናውትን ብምቕራብን የሕድስዎ ከም ዘለዉ ተፈሊጡ። ሃማደኤ ጨንፈር ዞባ ዓንሰባ ደቂ ኣንስትዮ ኣብ ምንቃሕን ምውዳብን ከምኡውን ብቁጠባ ንምጉልባትን ኣበርቲዑ ይሰርሕ ከም ዘሎ ሓላፊት ናይቲ ጨንፈር ወይዘሮ ኣምና ሓሰን ሓቢራ። ኣብቲ ዞባ ዘለዋ ደቂ ኣንስትዮ ነብሰን ንኽኽእላን ብቁጠባ ንኽሕይላን ኣብ ዝሓለፉ ዓመታት ዝተገብረ ሞያዊ ስልጠናታት፣ ዓይነታዊ ሓገዝን ወለድ ዘይብሉ ልቓሕን ዘጠቓልል መደባት ውጽኢቱ ዘተባብዕ ከም እተረኽቦ ዝገለጸት ወይዘሮ ኣምና፣ ተሳትፎን ኣብ ሃገራዊ መደባት ብሓፈሻ ዕቃበ ማይን ሓመድን ድማ ብፍላይ ብኣብነት ዝጥቀስ ምዃኑ ኣብሪሃ። ኣብ መለብሶ፣ ምሕላብ፣ ኣይባባ፣ ቅሩሕን ቤልታን ዝርከባ ደቂ ኣንስትዮ ብማሕበር ተጠርኒፈን ኣብ መጠነ ንኡስ ሕርሻ ብምውፋር ጀራዲን የልምዓ ከም ዘለዋ ዝጠቐሰት ወይዘሮ ኣምና፣ መደባት ዕቤት ናብራ እውን ውጽኢታውነት ክብ እናበለ ይመጽእ ከም ዘሎ ገሊጻ። ኣብ ከተማ ከረን ዝርከብ ማእከል ስልጠና ሲንጀርን ቅዲ ክዳንን እውን ደቂ ኣንስትዮ ሞያ ቀሲመን ቁጠባዊ እቶተን ንኸሕውሳ ዘለወን ኣበርክቶ ብቐሊል ዝጥመት ከም ዘይኮነ ብምምልካት፣ ኣብ ጽላት ትምህርቲ ድማ ተሳታፍነት ጥራይ ዘይኮነ ተወዳዳርነትን እውን ክብ ንምባል ብውህደት ይስራሕ ከም ዘሎ ኣብ ከረን፣ ኣስማጥ፣ ሃበሮን ኤላበርዕድን ዝተኸፍታ ኣብያተ ንባብ ድማ ኣካል ናይዚ ከም ዝኾና ኣረዲኣ። ኣብ ንኡስ ዞባ ሃይኮታ ጥዕና ደቂ ኣንስትዮ ብምሕላው ዓቕምታተን ንምምዕባል ዘተ ኣስተምህራዊ ርክባት ብ12 ምምሕዳራት ከባቢ ኣካየድ ተኻይዱ። ሓላፊ ማእከል ስልጠና ሃይኮታ ነርስ ገብሩ ዘርአ ኣብ ዝሃቦ መግለጺ፣ ምውሓስ ጥዕና ደቂ ኣንስትዮ ብሓፈሻ ናይ ኣዴታት ድማ ብፍላይ ብቐንዱ ምውሓስ ጥዕና ስድራ ቤት ስለ ዝኾነ፣ ሕብረተሰብ ዓቢ ቆላሕታ ክህቦ ብምዝኽኻር፣ ብፍላይ ሕማም ዓሶ ንምጥፋእ ኣብ ዝካየድ ጻዕሪ ንኣዴታትን ቆልዑን ፍሉይ ኣቓልቦ ክግበረሎም ተላብዩ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኽሸዲን ሳልሕ ብወገኑ፣ ብሞያውያን ዝወሃብ ኣስተምህሮታት ንቕሓት ዜጋታት ክብ ብምባል ምስ ወቕቲ ክኽሰት ዝኽእሉ ሕማማት ኣብ ምግታእ ዘለዎ ተራ ብቐሊል ስለ ዘይጥመት ሕብረተሰብ ኣብ ትግባሪኦም ብንጥፈት ክዋሳእ ከም ዝግባእ ኣስሚሩሉ። ተሳተፍቲ ድማ እናንቆልቆለ ዝመጽእ ዘሎ ተርእዮ ተመሓላለፍቲ ሕማማት ውፅኢት ዝካየዱ ጎስጓሳትን ኣስተምህሮታትን ምዃኑ ብምጥቃስ ብዝሓየለ ኣወዳድባ ክድፍኣሎም ኣተሓሳሲቦም። ኣብ ንኡስ ዞባታት እምኒ ሓይልን ዓዲ ቀይሕን ኣብ ትካላት ወሃብቲ ኣገልግሎት ብዝተኻየደ ናይ ምቁጽጻር ስራሕ ልዕሊ 150,000 ናቕፋ ዝግመት ናይ ተጠቃምነት ዕለቱ ዝወደቐ ሃለኽቲ ተቓጺሉ። እቲ ንብረት ዝብላዕ፣ ዝስተ፣ ዝልከን ንመሕጸቢ ሰብነት ዘገልግልን ከም ዘጠቓልል ሒዘንኦ ዝጸንሓ ትካላት ድማ ከም እተቐጽዓ ወኪል ኤረና ንዝምልከቶም ኣካላት ብምጥቃስ ሓቢሩ። ሓላፊ ማእከል ጥዕና ንኡስ ዞባ እምኒ ሓይሊ ነርስ በርሀ ኪዳነ ኣብ ዝሃቦ ሓበሬታ፣ ገለ ድኳናት ካብ ዝተፈቕደለን ንጥፈት ወጻኢ ጎኒ ጎኒ ሃለኽቲ ከም መድሃኒት እንስሳ ዝኣመሰሉ ነገራት ክሸጣን ክኽዝናን ምጽናሕን ዘተሓሳስብ ምዃኑ ብምሕባር፣ ነጋዶ ካብ መኽሰብ ጥዕና ከቐድሙ ተላብዩ። ኣብ ምምሕዳር ንኡስ ዞባ ዓዲ ቀይሕ ሓላፊት ሕግን ስርዓትን ወይዘሮ ገብርኤላ ይትባረኽ ኣብ ዝሃበቶ ሓበሬታ፣ በብግዚኡ ብዝግበር ምቁጽጻርን ጎስጓሳትን ተርእዮ መሸጣ ዕለቱ ዝሓለፈ ሃለኽቲ ከም ዝጎደለ ምጥቃስ፣ ነዚ ንምዕቃብን ንዝለዓለ ውጽኢት ንምስራሕን ህዝቢ ሓበሬታ ኣብ ምሃብ ክተሓባበር ተላብያ። ቀጺሉ ዝቐርብ ዜና ሃገራት ወጻኢ ምክትታልኩም ደጊመ ብኽብሪ ዕድም። ስዑድያ ሰራዊት ናብ ሶርያ ንምውፋር ድልውቲ ከም ዘላ ሚኒስተር ጉዳያት ወጻኢ ዓድል ኣልጁቤሪ ብ17 ሚያዝያ ምስ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ ድሕሪ ዘካየዶ ርክብ ኣብ ዝሃቦ ሓባራዊ ጋዜጣዊ መግለጺ ኣፍሊጡ። እቲ ሰራዊት ናይ ምውፋር መደብ ብስርዓት ቅጥዒ ናይቲ ኣብ ዞባ ማእከላይ ምብራቕ ዝቖመ ልፍንቲ ኣንጻር ሽበራውያን ተመሪሑ ከም ዝካየድ ዝሓበረ ሚኒስተር ዓድል ኣልጁቤሪ፣ ብዛዕባ ቁጽሪ ናይቲ ኣብ ምብራቓዊ ሶርያ ዝዋፈር ሰራዊትን ዘዕስክረሉ ቦታን ይዝተየሉ ከም ዘሎ ኣነጺሩ። እቲ ስዑዳዊ ሚኒስተር ወሲኹ፣ ሃገሩ ኣብ ማእከላይ ምብራቕ ኣንጻር ሽበራውያን ሓይልታትን ርግጸት ሕጊን ኣብ ዝካየድ ቃልሲ እጃማ ክትገብር ምጽናሓ ብምጥቃስ፣ ነቲ ብኣሜሪካ ዝምራሕ ልፍንቲ እውን ፊናንሳዊ ደገፍ ከም እትገብር ኣፍሊጡ። ንሻውዓይ ዓመቱ ቀጺሉ ዘሎን ኣብ ዞባ ማእከላይ ምብራቕ ከቢድ ሰብኣውን ጸጥታውን ቅልውላው ፈጢሩ ዝርከብን ግጭት ሶርያ ፖለቲካዊ ማዕለቦ ክረክብ ክካየድ ዝጸንሐ ጻዕሪ ዛጊት ክዕወት ከም ዘይከኣለ ዝሓበሩ ጸብጻባት፣ ብሩስያ፣ ኢራንን ከም ናይ ሊባኖስ ህዝቡላህ ዝኣመሰሉ ምልሻታትን ዝተደገፈ ሰራዊት መንግስቲ ሶርያ ኣብዚ እዋን እዚ ላዕለዋይ ኢድ ሒዙ ከም ዘሎ ይግለጽ። ኣብ መንጎ ኣሜሪካን ሰሜን ኮርያን ናይ ላዕለዎት ሰብ መዚ ርክባት ክካየድ ምጽንሑ ፕሬዚደንት ትራምፕ ኣፍሊጡ። ምሉእ ትሕዝቶኡ ሻም ተወልደ ብመልክዕ ዜናዊ ጸብጻብ ኣዳልይዎ ኣሎ። ፍርቱና ዓንዶም ከተቕርቦ እያ። ኣብ መንጎ ኣሜሪካን ሰሜን ኮርያን ናይ ላዕለዎት ሰብ መዚ ምስጢራዊ ርክባት ክካየድ ምጽንሑ ፕሬዚደንት ኣሜሪካ ዶናልድ ትራምፕ ብ17 ሚያዝያ ምስ ቀዳማይ ሚኒስተር ጃፓን ሺንዞ ኣበ ኣብ ዘካየዶ ርክብ ኣፍሊጡ። ፕሬዚደንት ትራምፕ እቲ ዝተኻየደ ርክባት ላዕለዎት ሰብ መዚ ነቲ ኣብ መንጎኡን መንጎ ሰሜን ኮርያዊ መዘንኡ ኪም ጆንግ ኡንን ክካየድ ተወጢኑ ዘሎ ቀጥታዊ ርክብ ንምጥጣሕ ዝዓለመ ምንባሩ እውን ኣነጺሩ። We've also started talking to North Korea directly. We have had direct talks at very high levels, extremely high levels, with North Korea. ነቲ ዝካየድ ርክብን ካልእ ንኣሜሪካን ጃፓንን ብቐጥታ ዝጸሉ ዞባውን ኣህጉራውን ጉዳያት ንምዝታይ ኣብ ከተማ ዋሽንግተን ዝርከብ ቀዳማይ ሚኒስተር ሽንዞ ኣበ፣ ፕሬዚደንት ትራምፕ ምስ መራሒ ሰሜን ኮርያ ኣብ ዘካየዶ ርክብ፣ ንጉዳይ እቶም ሰሜን ኮርያ ከም ዝጨወየቶም ዝግለጹ ጃፓናውያን ከም ኣጀንዳ ክሕዙ ሕቶ ከም ዘቕረበሉ፣ ፕሬዚደንት ትራምፕ ድማ ከም እተቐበሎ ማዕከናት ዜና ኣቃሊሐን። ኣብ ምዝዛም ናይዚ ወርሒ ኣብ መንጎ መራሕቲ ክልቲኤን ኮርያታት፣ ኣብ ዝመጽእ ወርሒ ጉንበት ድማ ኣብ መንጎ መራሕቲ ኣሜሪካን ሰሜን ኮርያን ርክባት ክካየድ ተወጢኑ ከም ዘሎ ይፍለጥ። ኣብ ደቡብ ኮርያ ድሕሪ ዝተኻየደ ውድድር ኦሎምፒክ ክራማት፣ ኣብ ሓድሽ ዲፕሎማስያዊ መድረኽ ኣትዩ ዘሎ ጉዳይ ሓውሲ ደሴት ኮርያ፣ ኣብቲ ዞባ ተፈጢሩ ንዝነበረ ምትፍናን ክህድእን ናይ ሰላም ሃዋኡ ከስፍንን ተኽእሎ ከም ዘሎ ዝገለጹ ተንተንቲ ህሉው ኩነታት እቲ ዞባ፣ ዝካየድ ርክባት ነዚ ዘደንፍዕ ከም ዝኾነ እዮም ዝሕብሩ። ጽሕፈት ንግዲ ኣሜሪካ ኣብ ልዕሊ ቻይናዊ ትካል መራኸቢታት ZTE እገዳ ኣጽኒዑ። ሻም ተወልደ ንዘዳለዎ ዜናዊ ጸብጻብ ዳናይት ገብረህይወት ከተቕርቦ እያ። ቤት ጽሕፈት ንግዲ ኣሜሪካ ኣብ ልዕሊ ቻይናዊ ትካል መራኸቢታት ZTE እገዳ ከም ዘጽንዐ ብ16 ሚያዝያ ኣፍሊጡ። እዚ ስጉምቲ እዚ ዝወሰደ እቲ ሓደ ካብ ዝዓበዩ ትካላት መሸጣ ምዕቡላት ተንቀሳቐስቲ ቴሌፎናት ዝኾነ ቻይናዊ ትካል ኣብ ልዕሊ ካልኦት ሃገራት ንዝጸንዐ እገዳ ብምጥሓሱ ምዃኑ ቤት ጽሕፈት ንግዲ ኣሜሪካ ሓቢሩ። እቲ ትካል ቤት ፍርዲ ክፍለ ሃገር ቴክሳስ ኣብ ዝሓለፈ ዓመት ኣብ ልዕሊ ኢራን ንዘጽንዖ እገዳ ብምጥሓስ ኣብ ኣሜሪካ ዝፈረየ ኣቑሑት ከም ዝሸጠላ ብዝቐረበሉ ክሲ ልዕሊ 1 ቢልዮን ዶላር መቕጻዕቲ ከም እተበየነሉ ይፍለጥ። ብዘይካዚ እቲ ቻይናዊ ትካል ንገለ ካብ ላዕለዎት ኣካያይቱ ካብ ስራሕ ከባርር፣ ንገለ ድማ ገንዘባዊ መቕጻዕቲ ክገብር እዩ ተበይንሉ ጸኒሑ። I think it's a really dire outcome not only for ZTE but for U.S.-China relations. I think we're really still at sort of the beginning. እዚ ኣሜሪካ ኣብ ልዕሊ እቲ ትካል ዘጽናዕቶ እገዳታት ካብ መንግስቲ ቻይና ተሪር ኩነኔ ከም ዘጋጠሞ ይግለጽ ኣሎ። ኣፈኛ ሚኒስትሪ ጉዳያት ወጻኢ ቻይና ነቲ እገዳ ኣመልኪታ ብ17 ሚያዝያ ኣብ ዝሃበቶ ጋዜጣዊ መግለጺ፣ 中方将密切地关注事态的进展，随时准备采取必要措施，维护中国企业的合法权益。 ቻይና ረብሓታት ትካላታ ንምሕላው ኣድላይ ስጉምቲ ንምውሳድ ድልውቲ ምዃና ኣነጺራ። ቻይና ዝሓለፈ ዓመት ኣብ ልዕሊ እቲ ናውቲ መራኸቢታት ዘፍሪ ኩባንያ ዝጸንዐ መቕጻዕቲ ዝተጋነነን ፖለቲካዊ ድፍኢት ዘለዎን ምዃኑ ከሲሱ ነይሩ። እዚ ከምዚ ኢሉ እንከሎ፣ ሚኒስትሪ ንግዲ ቻይና ንዘቤታዊ ሕርሻዊ ፍርያት ሃገሩ ብኣሉታ ጸልዩ ንዝርከብ ልዑል መጠን እታው ማሸላ ካብ ኣሜሪካ ንምኽልካል ዝሕግዝ ግዝያዊ ክብል ዝገለጾ ስጉምቲ ከም ዝወስድ ብ16 ሚያዝያ ኣፍሊጡ። ትካላት ኣሜሪካ ዘይብቑዕን ሕሱርን መሸላ ናብ ቻይና ከእትዋ ምጽንሐን ክረጋገጽ ከም ዝኸኣለ ዝጠቐሰ እቲ ሚኒስትሪ፣ እቲ ኣብ ልዕሊ ጽላት ኢንዱስትሪ ሃገሩ ብቐሊል ዘይግመት ኣሉታዊ ሳዕቤናት ከም ዝነበሮ ዝርዝር ናይ 18 ትካላት ኣሜሪካ ብምጥቃስ ኣነጺሩ። ብመሰረት ስታትስቲካዊ ጸብጻብ ቻይና፣ ኣብ 2013 መጠን እታው መሸላ ኣሜሪካ ናብ ቻይና 317,000 ቶን ዝነበረ፣ ኣብ 2017 ናብ 4.7 ሚልዮን ቶን ክብ ከም ዝበለ፣ በዚ ድማ ንዕዳጋ ውሽጣዊ ፍርያት ቻይና ከም እተቓጸጾ ይግለጽ። ኣብ ዓለም ዝዓበየ ቁጠባ ዝውንና ኣሜሪካን ቻይናን ኣብ ከቢድ ተባሂሉ ክግለጽ ዝኽእል ንግዳዊ ምትፍናን ከም ዝርከባ ይሕበር። ታሕተዋይ ባይቶ ፈረንሳ መንግስቲ ንዝቐረበ እማመ ምምሕያሽ ሕጊ ዕዮ ጽላት መጓዓዝያ ባቡር ምድሪ ኣጽዲቕዎ። እቲ ባይቶ ብ17 ሚያዝያ ኣብ ዘካየዶ ኣኼባ፣ ነቲ ሰራሕተኛታት ክሳብ ናይ ጥሮታ ዕድሚኦም ዝኣክል ካብ ስራሕ ከይስጎጉ፣ ዓመታዊ ወሰኽ ደመወዝ ሰራሕተኛታትን መሰል ቅልጡፍ ጥሮታን ክተርፍ ብመንግስቲ ዝቐረበ እማመ ብልዑል ድምጺ ከም ዘጽደቖ እዩ ተሓቢሩ። ሰራሕተኛታት ናይቲ ጽላት ነዚ ለውጢ ዝቃወም ሰፊሕ ሰላማዊ ሰልፍታት ከካይዱ ከም ዝቐነዩ፣ ማሕበራት ሰራሕተኛታት መጓዓዝያ ባቡር ምድሪ ድማ ካብ ብ3 ሚያዝያ ኣትሒዞም ስራሕ ናይ ምቁራጽ ኣድማ የካይዱ ከም ዘሎ ይፍለጥ። ላዕለዋይ ባይቶ ፈረንሳ ነቲ ጉዳይ ብዝምልከት ዝመጽእ ወርሒ ግንቦት ድሕሪ ዘካየዶ ዘተ፣ ኣብ ወርሒ ሓምለ ክጸድቕ ትጽቢት ከም ዝግበር እዮም ሰብ መዚ ሚኒስትሪ መጓዓዝያ ፈረንሳ ዝሕብሩ። ፕሬዚደንት ፈረንሳ ኢማኑኤል ማክሮን፣ እቲ ክተኣታቶ ዝጥለብ ዘሎ ለውጢ ብሰራሕተኛታት ጽላታት መጓዓዝያ ከቢድ ተቃውሞ እኳ ይገጥሞ እንተሎ፣ ፖለቲከኛታትን ክኢላታት ቁጠባ ፈረንሳ ግን ኣብ ምምሕያሽ ቁጠባ ናይታ ሃገር ልዑል ደገፍ ከም ዝህልዎ እዮም ዝገልጹ። ነቲ ብመንግስቲ ዝቐረበን ክተኣታቶ ምዃኑ ዝግለጽ ዘሎ ለውጢ ኣብ ሕጊ ዕዮ ብምቅዋም ብዝካየድ ዘሎ ተኸታታሊ ስራሕ ናይ ምቁራጽ ኣድማን ሰላማዊ ሰልፍታትን ሰፊሕ ክፋል ጽላት መጓዓዝያ ፈረንሳ ብኣሉታ ተጸልዩ ከም ዘሎ እዩ ዝሕበር። ቱርኪ ምስ ኤውሮጳዊ ሕብረት ክትጽንበር ካብ ዘኽእላ መስመር እናረሓቐት ትኸይድ ከም ዘላ ላዕለዋይ ተዛታዩ ኤውሮጳዊ ሕብረት ኣብ ጉዳይ ምጽንባር ቱርኪ ብ17 ሚያዝያ ኣብ ዝሃቦ መግለጺ ሓቢሩ። ንጉዳይ ምጽንባር ሃገራት ኣብ ኤውሮጳዊ ሕብረት ዝከታተል ኮሚሽነር ጆሃንስ ሃን ኣብ ዝሃቦ ጋዜጣዊ መግለጺ፣ ቱርኪ ብቐንዱ ኣብ ግዝኣተ ሕግን መሰረታውያን መሰላትን ገና ካብ መትከላት ኤውሮጳዊ ሕብረት ርሒቓ ከም ዘላ ኣፍሊጡ። እቲ በዓል ስልጣን ኤውሮጳዊ ሕብረት ነዚ መግለጺ ዝህብ ዘሎ ብዛዕባ ምጽንባር ቱርኪ ምስ ሕብረት ብዝምልከት ላዕለዎት ሰብ መዚ ኣባል ሃገራት ኣብዚ ቅንያት እዚ ተጻራሪ መግለጺታት ክህቡ ከም ዝቐነዩ ብማዕከናት ዜና ኣብ ዝቃልሓሉ ዘሎ እዋን እዩ። ሚኒስተር ጉዳያት ኤውሮጳዊ ሕብረት ናይ ጀርመን ሚሸል ሮዝ ኣብ ዝሃበቶ መግለጺ፣ ዝጥቀስ ምዕባለታት እኳ እንተዘይረኣየ፣ ኤውሮጳዊ ሕብረት ንጉዳይ ምጽንባር ኣመልኪቱ ምስ ቱርኪ ዘካይዶ ዘሎ ዝርርብ ግን ክቕጽሎ እያ ጸዊዓ። ሚኒስተር ጉዳያት ኤውሮጳዊ ሕብረት ናይ ኣውስትርያ ጌርኖት ብሉመንት ብኣንጻሩ፣ እቲ ዝካየድ ዘሎ ዝርርብ ምሉእ ብምሉእ ክቋረጽ እዩ ጸዊዑ። ቱርኪ ኣባልነት ኤውሮጳዊ ሕብረት ንምርካብ ክትብል ካብ መትከላት ሃገራዊ ጸጥታን ረብሓን ኣብ ዋጋ ዕዳጋ ከም ዘይተእቱ እያ ትሕብር ዘላ። ቱርኪ ዋሕዚ ዘይሕጋውያን ስደተኛታት ናብ ኤውሮጳ ክትቆጻጸር፣ ኣምሳይኡ ድማ ዜጋታታ ኣብ ሃገራት ኤውሮጳ ብነጻ ክጓዓዙ፣ ክንቀሳቐሱን ክሰርሑን ዘኽእል ቪዛ ክፍቀደሎም ኣብ ስምምዕ ተበጺሑ እኳ እንተነበረ፣ ሃገራት ኤውሮጳ ንዝኣተወኦ ስምምዕ ከም ዘየኽብራ እትኸስስ ቱርኪ ካብቲ ስምምዕ ጠቕሊላ ከም እትስሕብ እያ እተጠንቅቕ። ታሕተዋይ ባይቶ ሩስያ፣ ኣሜሪካ ኣብ ልዕሊ ሃገሩ ንዘጽንዓቶ እገዳታት መልሰ ግብሪ ንምውሳድ ኣብ ዝወጸ ንድፊ እማመ ዘትዩ። እቲ ባይቶ ብ16 ሚያዝያ ኣብ ዝገበሮ ኣኼባ፣ ነቲ ኣሜሪካን መሻርኽታን ኣብ ልዕሊ ሩስያ ዝወሰድኦ ዘይቅቡልን ዘይሕጋውን ክብል ዝጠቐሶ ስጉምትታት ተመጣጣኒ መልሰ ግብሪ ንምውሳድ ኣብ ዘኽእል ዛዕባ ከም ዘተየ፣ ኣብ ዝመጽእ ወርሒ ግንቦት ድማ ውሳነ ክህብ ምዃኑ ኣፍሊጡ ኣሎ። ሩስያ ነዚ ንድፈ እማመ ከም ዘውፅአት ዝግለጽ ዘሎ ምምሕዳር ዋሽንግተን ኣብ ልዕሊ ሩስያ ተወሳኺ እገዳ ንምጽናዕ እማመ ከም ዘቕረበ፣ እንተኾነ ግን ብፕሬዚደንት ትራምፕ ከም እተነጽገ ኣብ ዝቃልሓሉ ዘሎ እዋን እዩ። እቲ ብኣሜሪካ ብዝተመርሓ ሃገራት ምዕራብ ኣብ ልዕሊ ሩስያ ዝጸንዕ ዘሎ እገዳታትን መንግስቲ ሩስያ ዝወስዶ ዘሎ መልሰ ግብርን ንዝምድና ሩስያን ሃገራት ምዕራብን ኣብ ቀራና መንገዲ ኣቐሚጥዎ ከም ዘሎ ምስ ጉዳይ ቅርበት ዘለዎም ተንተንቲ ይሕብሩ። ዝኸበርኩም ተዓዘብቲ፣ ዜና መሰናዶ ኣብ ዝፍጸም ብሩኽ ናይ ስራሕ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት ይስዕብ። ኣትሌት ኮኸብ ተስፋጋብር ዝበለጸ ናይ ደቂ ኣንስትዮ ኤርትራ ናይ ማራቶን ግዜ ኣመዝጊባ። ኣትሌት ኮኸብ ዝሓለፈ ሰንበት 15 ሚያዝያ ኣብ ቻይና ውሃን ማራቶን ኣብ ዘካየደቶ ውድድር ንውድድራ ብ2 ሰዓትን 31 ደቂቕን 45 ካልኢትን ምዝዛም ራብዓይ ተርታ ክትሕዝ ከላ፣ ብመሰረት እዚ ውጽኢት ድማ ናይ ብሩር ደረጃ ዘለዋ ኣትሌት ክትከውን በቒዓ። ንሃገራዊት ጋንታ ኤርትራ ወኪላ መላእ ጸወታታት ኣፍሪቃ 2015 ኣብ ናይ ፍርቂ ማራቶን ውድድር ራብዓይ ተርታ ሒዛ ዝነበረት ቅድሚ ወርሒ ምስ ሃገራዊት ጋንታ ኤርትራ ኣብ ዓለማዊ ናይ ፍርቂ ማራቶን ውድድር ቫሌንስያ ዝተሳተፈት ኮኸብ ነቲ ብገዲም ኣትሌት ነቢያት ሃብተማርያም ተታሒዙ ዝነበረ ዝበለጸ ናይ ኤርትራ ናይ ማራቶን ግዜ ብ19 ካልኢት ከተመሓይሾ ክኢላ። ዝበለጸ ናይ ኤርትራውያን ደቂ ኣንስትዮ ናይ ማራቶን ግዜ ኮይኑ ተመዝጊቡ ዝጸንሐ ኣትሌት ነቢያት ሃብተማርያም ኣብ 2008 ኣብ ሃምቡርግ ማራቶን ዘመዝገበቶ 2 ሰዓትን 32 ደቂቕን 4 ካልኢትን እዩ ነይሩ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።